سلامات كمي تكونوا لما انتي حزية زلخو رأسي بزبالة ندق أنستيو زتقم كوينو نودي تبعتي كمي جيركي أخي شلل بمبال كفكركي ويون بفقرخي خعبد تقابريو زبلو نطبتات كنرينا نلوم انتي شدشتا نطبتات وانا زبلوم نطبتات كنرينا ኣብ ቁፅሪ ሓደ ኣቐሚጠ እየ ዘለኹ ቶሎ ኣይትርከብዮ ብቐሊሉ ክረኽበካ ኣይትግበሪ ንኣብነት ክድውለልክ ከሎ ቶሎ ኣይተልዕልዮ ሜሴጅ ክፅሕፈልክ ከሎ ቶሎ ኣይትመልስዮ ርኢኺ ከምዘይረኣኺ ሱቕ ኢልኪ ብዙሕ ደቃይቅ ወሲድኪ ወይ እውን ሰዓታት ወሲድኪ ክትምልስሉ ክትክእልለኪ ማለት እዩ ክድውለልክ ከሎ እውን ቶሎ ኣይተልዕልዮ ሕዚ እየ ርኢዮ ኢልኪ ደቃይቅ ወይ እውን ሰዓታት ፀኒሕኪ መሊስኪ ክድውልሉ ይግበአኪ ካሊእ ቶሎ ክትረኽብዮ ዘይብልኪ ቀንዲ ምክንያት ክድውለልክ ከሎ ወይ እውን ንራኸብ ኣብ ዝብለኪ ግዜ ከም ዘይጥዕመኪ ምስዕርክ ትቆፅሪ ከም ዘለኪ ወይ እውን ናይ ፋሚሊ ግዜ ተሕልፍዮ ግዜ ከም ዘለኪ ነጊርክዮ ክረኽበኪ ከም ዘይኽእል ክተፍልጥዮ ኣለኪ ስለዚ ቶሎ ኣይትረኸቢ ብቐሊሉ ክረኽበኪ ኣይትግበሪ እዚ እውን ንወዲ ተባዕታይ ሸለል ከም ዝበልክዮ ስለ ዝሕድኦ ከፍቅረኪ ወይ እውን ክረኽበኪ ክህንጠ ትገብሪ ኣለኺ ማለት እዩ ቁፅሪ 2 ኣቐሚጠ እየ ዘለኹ ክትራኸቡ ከለኹም ሰላም ክስምዖ ግበሪ ከመይ ማለት እዩ ፀገም እናልዕልኪ ዘይምጭናቕ ደቂ ተባዕትዮ ብተፈጥሮ ምጭናቕ ኣይፈትዩን ዘጨንቖም ነገር ኣይፈትዩን ኣእምሮኦም ዝቆፃፀሮም ነገር ኣይፈትዩን ስለዚ ብዝተከኣለ መጠን ኔጌቲቭ ዝኾነ ነገር ዘይምልዓል ፖዚቲቭ ዝኾነ ነገር እናልዕልኪ ኣእምሮኡ ሰላም ክስምዖ ምሳኺ ክኸውን ከሎ ምሳኺ ዘሕልፎ ግዜ ከመይ ፅቡቅ ከም ዝኾነ ከስታውስ ክትገብሪ ኣለኪ ብድሕሪቱ ማለት እዩ ስለ ፍቅርኩም ንዕለልኪ ዝተጨንቆ ነገር እንተነይሩ እውን ወይ ብስራሕ ወይ ብካሊእ ነገር ክርስዕ ክትገብሪ ኣለኪ ምክንያቱ ንቐፃሊ ክረኽበኪ ከሎ ደስ ኢልዎ ተሃንጢዎ ክረኽበኪ ምሳኺ ዘሕልፎ ግዜ ካብ ብዙሕ ነገር ክርስዕ ከም ዝገብሮ ክተስታውስዮ ይግባእ ስለዚ ክትራኸቡ ከለኹም ሰላማዊ ዝኾነ ግዜ ክተሕልፉ ክትገብሪ ፅዕሪ ኣለኪ ማለት እዩ ኣብ ሳልሳይ ቁፅሪ ኣቐሚጠ እየ ዘለኹ ንዝገብረልኪ ነገር ኩሉ ሰብ ኣመስግንዮ ኣመስጋኒት ክትኮን ኣለኪ ንኣብነት ግዜ ስለ ዝሃበኪ ግዜ ሂቡ ስለ ዝደወለልኪ ግዜ ሂቡ ስለ ቴክስት ዝፀሓፈልኪ ግዜ ሂቡ ስለ ዝረኸበኪ የቀኒየለይ ግዜኻ ኣፃቢብካ ወይ እውን ግዜኻ ሰዊእኻ ምሳይ ግዜ ስለ ዘሕለፍካ ብጣዕሚ እየ ዘመስግነካ ብጣዕሚ እየ ዘኽብረካ ብጣዕሚ እየ ዝፈትየካ ዝብሉ ዓይነት ቃላታት እናተጠቐምኪ ክተመስግንዮ ኣለኪ ወዲ ተባዕታይ ብተፈጥሮ ንዝገበሮ ነገር ኣፍልጦ ይደሊ እዩ ኩሉ ሻዕ ንዝገዝአልኪ ነገር እውን ይቀኒየለይ እዚ ስለ ዝገበርካለይ ይቀኒየለይ እዚ ስለ ዝገዛእካለይ ክትብሊ ኣለኪ ብስልኪ ደው ኢሉ ስለዝሓተተኪ ከመይ ኢኺ በሊዕኺ ሰቲኺ ከመይ ኢለ ክጥዕናኺ እንተይልኩ እንኳን ስለዝሓተትካኒ ይቀኒየለይ ቴክስት ጌርካ ከመይ ከም ዘለኹ ኩነታተይ ስለዝሓተትካኒ ይቀኒየለይ ክትብሊ ኣለኪ ድሓን ምዃንኪ ምርግጋፁ እውን ቦታ ከም ትህብዮ ክተፍልጥዮ ኣለኪ እምበኣርከስ ኣሕዋተይ ቅድሚ ናብቲ 4ይ ቁፅሪ ምእታውና ሰብስክራይብ ግበሩ ሎማዓንቲ ዝመፃኹም ሓደሽቲ ኣሕዋተይ እውን እንድሕር ሃሊኹም ንቐፃሊ ኣብ ዝሰርሖ መደብ ወይ እውን ኣብ ዝሰርሖ ርእሲ ጠቃሚ ዝኾነ ርእሲ ቶሎ ክበፅሐኩም ሰብስክራይብ እናገበርኩም ውፁ ሰብስክራይብ ዝገበርኩም ኣሕዋተይ እውን ብጣዕሚ እየ ዘመስግን ሰብስክራይብ ብምግባርኩም ኣይትጉድኡን ኣነ ግን ብጣዕሚ ስለ ዝጥቀመሉ ሰብስክራይብ ክትገብሩለይ ብትሕትና ይሓትት ኣብ 4ይ ቦታ ወይ እውን ኣብ 4ይ ቁፅሪ ኣቐሚጠ እየ ዘለኹ ኣብ ማሕበራዊ ሚድያ ክትጠፍእዮ ኣለኪ ጥፍእዮ ኣብ ማሕበራዊ ሚድያ
ፎቶ እናለጠፍኪ ወይ እውን ዘሕዝኑ ነገራት እናለጠፍኪ ኔጌቲቭ ዝኾኑ ነገራት እናለጠፍኪ ድኽመት ክተርእዮ የብልክን እንተኽኢልኪ ኣወንታዊ ዝኾኑ ነገራት ወይ እውን ፖዚቲቭ ዝኾኑ ነገራት ክትልጥፍ ኣለኪ ብዝተኽኣለኪ መጠን ድሓን ምዃንኪ ወይ እውን ሰላም ምዃንኪ ካብኡ ተፈሊኺ ወይ እውን ካብኡ ተፈሊኺ ተሕልፍዮ ጊዜ ንዓኺ ካብኡ ብዝበለፀ ሓጎስ ከም ዝህበኪ ክተርእዮ ኣለኪ ምስ ዕርኽትኺ ወይ እውን ምስ ቤተሰብኪ ዝተሰኣልኩምዎ ስእልታት እናበላዕኸ ድዩ እናሰተኸ ድዩ ወላ እናተዘናግዕኺ ፅቡቕ ነገር ዘርኢ ስለናትኪ ፅቡቕ ነገር ዝዛረብ ዓይነት ስእልታት ወይ እውን ቪድዮታት ክትልጥፊ ኣለኪ ብዝተኽኣለኪ መጠን ማለት እዩ ካሊእ ሓምሻይ ቁፅሪ ኣቐሚጠዮ ዘለኹ ምስ ማሓዙት ክተራኸቢ ብዙሕ ግዜ ኣሕልፊ ምስ ማሓዙት ክተራኸቢ ብዙሕ ግዜ ብዘሕለፍኪ ቁፅሪ ሓደ ክትርስዕዮ ክጠቕመኪ እዩ ካልኣይ ንዕኡ ረሲዕክዮ ማለት ቴክስት ኣይትፅሕፍን ኣይትድውልሉን ኣይትረኽብዮን ስለዚ እሱ ንዓኺ ንኽረክብ ንኽህንጠት ገብሩ የለኺ ማለት እዩ መዓልቲ መዓልቲ እንተደኣ ትረኽብዮ ኮንኪ ንዓኺ ናይ ምርካብ ውሽጣዊ ድሌቱ ክቕንስ ስለ ዝኽእል ብዝተኽኣለኪ መጠን ምስ ማሓዙትኪ ብዙሕ ግዜ ብምሕላፍ ክትርስዕዮ ኣለኪ ብድሕሪኡ ተሕልፍዮ ግዜ ከዓ ፅቡቕ ምዃኑ ኣብ ፅቡቕ ኩነታት ከም ዘለኺ ክፈልጥ ኣለዎ ሻሻይን ኣብ መጨረሻ ዝተቐመጠ ቀንዲ ንደቂ ኣንስትዮ ብጣዕሚ ዝጠቕመን ነገር ንወዲ ተባዕታይ ጥራሕ ዘይኮነስ ዋላ ንማሓዙትኪ ምሽጥርኪ ኣይትንገሪዮ ንወዲ ተባዕታይ ቁጥብቲ ክትኮኒ ኣለኪ ብዛዕባ ምሽጥርኪ ብዛዕባ ቤተሰብ ብዛዕባ ናትኪ ብዛዕባ ምስ ቤተሰብኪ ትገብርዮ ወዲ ተባዕታይ ክፈልጦ ዘይብሉ ናይ ቤተሰባዊ ምሽጥራት ክትነግርዮ የብልክን ዋላ ብዛዕባ ሕሉፍ ታሪክ ክትነግርዮ እንተለኺ ቁጥብ ዝበልክ ክትኮኒ ኣለኪ ኩሉ ዘርጊፍኪ ወይ እውን ኩሉ ኣውፅኢኺ ካብ ውሽጢኺ ክትነግርዮ የብልክን ስለናትኪ ነገር ህንጥው ኢሉ ክፈልጥ ክትገብርዮ ኣለኪ ቀስ እናበልኪ ጊዜ ወሲድኪ ክተፍልጥዮ ዘለኪ ስለናትኪ ሕሉፍ ታሪክ ስለናትኪ ምስ ማሓዙትኪ ትሕልፍዮ ነገር ስለናትኪ ምስ ቤተሰብኪ ትሕልፍዮ ጊዜ ወላ እውን ዘለኪ ርክብ ዝኣመሰሉን ቀስ እናበልኪ ጊዜ ወሲድኪ ክትነግርዮ ይግባእ እምበኣር ናይ ሎማዓንቲ 6 ሒዘዮም ዝመፃኹ ነጥብታት እዚኦም እዮም ዝመስሉ ደቂ ኣንስትዮ ብዝተኽኣለክን መጠን ንወዲ ተባዕታይ ሸለል ብምባል ትደልዮ እንተኮይንክን ዘይትደልዮ ወዲ ተባዕታይ እንተኮይኑ እዞም ነጥብታት ኣየድልዩን ግን ኣብ ሂወትክን ክሻዕ ሓዳር ምስ ዝወዲ ተባዕታይ ወይ እውን ምስ ዝወዲ እዚ ምስ ኣፍቃሪየ ክሻዕ ሓዳር ክበፅሕ ይደሊ እየ እትብልኦ እንድሕር ኮይኑ እትወዲ ተባዕታይ ሸለል ብምባል እዘን 6 ነጥብታት ብምጥቃም ከፍቅረክን ብፍቅሪ ክዓብደልክን ከምኡ ኢሉ እውን ናብ ሓዳር ደረጃ ክድይብ ፍቅርኩም ክትገብሪ ትኽእሊ ኢኹ ማለት እዩ ስለዚ ናይ ሎማዓንቲ ርእስና ንወዲ ተባዕታይ ከመይ ጌርኪ ኢኺ ሸለል ብምባል ከፍቅረኪ ክዓብደልኪ ትገብርዮ ዝብል እዩ ነይሩ እምበኣር ከስ ክቡራት ተኸታተልተይ በዚ ዘቕረብኩልኩም ብሉፅ ዝኾነ ሓሳብ እትልወጥሉ ትምህርቲ ከም ዝረኸብኩም ተስፋ ይገብር ክትሓትኑ ትደልይዎ ሕቶ ወይ ከዓ ክሰርሐልኩም እትደልይዎ መደብ እንድሕር ኣሎ ኮይኑ ኣብ ኢንስታግራም ዲኤም ክትገብሩለይ ክትሓትኑ ትኽእሉ ኢኹም ሰብስክራይብ እናገበርኩም ስለ ዘበረታታዕኹምኒ ብጣዕሚ እየ ዘመስግን ኣብ ቀፃሊ መደበይ ብኻሊእ ሃናፂ ርእሲ ክሳብ ንራኸብ ሰላም ኩኑለይ ባይ ባይ